ሓፍተይ ናተይ ናይ ንፅርፅሮት ጌርክዮ ካብ ልብኺ ኣይኮነን። እቶም በቦኦም ዝተቐትሉ ክልተ ደቅና ናይ ካልጋሪ ናታቶም ምረት ናይ ኣዲኦም ኩነታት ምስ ተሓሳሰበኪ ቦሎኽ በቃ ከም ዝገንፈለኪ ይርዱ እዩ። ግን ዋላ ሓሪቕካ ጌጋ ናብ ዝኾነ መንገዲ ምምራሕ፣ ብገበን ዘኽስስ ዝሕትት ነገር ምዝራብ ካብቲ ንቡር ቁፅፅርኪ ወፂኺ ዝተዛረብክዮ ኮይኑ ይስምዓኒ ንነብሰይ። ለባም ስለ ዝኾንኪ ተመሊስኪ ይቕረ ኣነስ ሓሪቐ እየ ነይረ ኣይተሓዙለይ ስምዒት እየ ምቁፅፃር ስኢነ ገለ ክትብሊ ክንፅበየኪ ኢና። ምክንያቱ ሩድ እዩ ሓሪቕና ኩላትና እንታይ ንብል ንፈልጥ ኢና። ሓደ ሓደ እዋን ምስ መቐርብና ምስ ደቅና ምስ ገለ ዝኾነ ነገር ትበኣስ ኢኻ፣ ትጨቃጨቅ ኢኻ፣ ኣሕ ገሌልካ ትዛረቦ ነገር ኣሎ። እዚ ግን ደረት ዝሓለፈ ኮይኑ እዚ ግን ክሳብ ደቂ ኣንስትዮ ኣሕዋትና ነሰብኡትክንሲ ከምዚ ጌርክን ቅተላ ክሳዕ ምባል ተበፂሑ። እዚ ትኽክል ከም ዘይኮነ ደቂስክን ምስ ተሳእኺ ትግንዘብዮ ነገር እዩ። ሩድ እዩ ሕልናኺ ነዚ ተቐቢልዎ ኣይከዳን። ከምዚ ኮነ ኢልኪ ዘውፃእኽዮ ንኸተምስሊ ስቕ ኢልኪ ውሒጥክያ ኣለኺ እምበር እዚኣ ናይ ንቡር ኣይኮነትን። ንስኺ ሓራስ ኢኺ፣ ህፃን ኢኺ ሒዝኪ። እዚ ማለት ሰብኣይ ኣብ ጥቓኺ ኣሎ። ሓደ ሓደ እዋን ከ ኣዴታትና እንታይ ይብላ? ንሓራስ በይና ኣይትግደፋ፣ ንሓራስ በይና ኣይትግደፋ። ምክንያቱ ብብዝሒ ደም ምፍሳስ፣ ብናይ ሆርሞናት ምቅያር ብገለ ከምዚ ናብቲ ንቡር ክሳዕ ትምለስ ግዜ ይወስድ እዩ። እቲ ናታ ኩነታት ናይ ስነ ኣእምሮኣ ኩነታት። ሕጂ እዚ ሓፍተይ እስኺ ኸ ኣብ ሓደ ተኣፋፊ ናይ ስነ ኣእምሮ ኩነታት ከይትህልዊ። መብዛሕትኡ እዋን፣ ሕማቕ ወረ ጥቓ ሓራስ ኣይቀርብን እዩ፣ ጥቓ ጥንስቲ ይቀርብን እዩ። ኣንፎርቹኔትሊ ግን ሕጂ ናይ ሕማቕ ኣጋጣሚ ኮይኑ ምስ ስእሊ ምስ ፎን ናትና ምስ ቴሌፎናትና ስለ ንውዕል ረኺብክዮ ኣለኺ። ክትረኽብዮ ኣይግባኣክን እዩ ነይሩ። ኣእምሮኺ ነቲ ከቢድ ዝኾነ ነገር ንኽትፀርዮ ሻሎ እቲ ናይ ሆርሞን ምቅያራት ድሕሪ ሕርሲ ዘጋጥም፣ ነውፂ ናይ ቅድምን ድሕርን ሕርሲ ዘሎ ሃሊክ እውን ክኸውን ይኽእል እዩ። ሕጂ በዚ ኣጋጣሚ ከዓ እቲኦም ኣሕዋት ኦፍኮርስ ሻቕለትና ብብዙሕ ንገልፅ ኣለና። ምክንያቱ ከም ሕብረተሰብ ኣዝዩ ኣሻቓሊ ኩነታት ስለ ዝኾነ እዚ፣ ነዚኣ ሓፍትና እንታይ እዩ ናብ ከምኡ ኩነታት ኣውዲቕዋ? ብዓብዩ ኸ ነቲ ሓውና እንታይ እዩ ናብ ከምኡ ኩነታት ኣውዲቕዎ? ነቲ ድሕርም ዘሎ ዝጭክን ዘሎ ክፋል ሕብረተሰብና ብሸነኽ ወዲ ይኹን ብሸነኽ ጓል እህን ናይ ምባል ሕብረተሰባዊ ሓላፍነት ኣለና። ኪኖ ንዕኦም ምጥቃዕ፣ ምጥቃዕ፣ ምጥቃዕ ማለት እዩ። በዚ ኣጋጣሚ እዚ ደስ ዝበለኒ ኸማን ብዙሕ ኣፕሪሼት ዝገብሮም ብዙሓት ኣሕዋት ንዕኡ ብኣሻቓልነቱ እምበር ብምድርባይ እምኒ ዝዓይነቱ ኣፕሮች ኣይረኣኹን። ስለዚ ተስፋ ንገብር ዝሓፍተይ ተመሊስኪ ኣነስ ሓሪቐ እየ፣ ኣነስ ሕማቕ መዓልቲ እየ ውዒለ፣ እቲ ዘረባይሲ ናይ ሕርቃን እየ ገይረዮ ክትብልና ብዓብዩ ኸ እስኺ ካብቲ ኩነተ ኣእምሮ ናቱ እቲ ወፂኺ፣ ንዓኺ ተረጋጊእኪ ንኻልኦት ከተረጋግኢ ተስፋ ንገብር እናበልኩ ሰሰና ይምነ። ርእይቶኹም ክሰምዕ ከዓ ድልውቴ ሓፍትኩም ሳባ ኸይዳነ ካብ ፓሪስ ይኸ።